ሰላማት፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስማ። እሺ፣ ከምኡ እውን ብዛዕባ ምግበይ ሃይለ ኣብዚ ማሕበራዊ ሚድያ ኣዘራራቢ ዝኾነ ጉዳይ። ክደግማ እየ፣ ጀነራል ኮነሬል ኣይኮነን ዲፋይን ዝገብረና። ተጋደልቲ ኢና ትማሊ እውን፣ ሎሚ እውን ተጋደልቲ ኢና፣ ጽባሕ እውን ተጋደልቲ ኢና፣ ክንቅጽል ኢና። እሺ፣ ከምኡ እውን ንዓኹም ከዘናግዑን ከህድሱን ዝኽእሉ ቪድዮታት ተዘጋጅዮም እኒው። ምሳኻስ ተዋሰበስ ጀኘበ። መኛኛዋ ዓዲ ንስኻ እምበይ፣ ኣይትውቃዕ ኣይትድከይ ኣብ ቅድሜኻ። ኣታ ግደፍ፣ ግደፍ ኢልካ እንደ ክንደይ ግዜ ነጊረካ። ኣነ ማለት እዩ ብሰንኪ ብብቶም ዘይሕጸሳት ታክሲ ሓልፈኒ። በኣር ተሓጸቡ፣ ዋ። ውይ፣ ራቆተይ እንታይ፣ እንታይ ደሞ? እንትን ዋታ ያዘ እንታይ? እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንቋዕ ብደሓን መጻኹም እንዳልኩ ነዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪድዮ ብለህ ለቀቅ። ቲክቶከር። ብራዘር። ቲክቶከር። ዋይ፣ ኒኦ ኸዮ? ኧረ ብሱሪ የለኻይ? ብሱሪ ጨራሽ ቪድዮ ትባል ኣይትሰርሕ ኣለኻይ? ሰርሕ ኣለኹ እየ ቪድዮማ። ካሊእ ስራሕ ገለ ጀሚርካ ዲኻ? ቲክቶክ ገለ ሓዲግካ ዲኻ? ኧረ ኖርማል ሰርሕ ኣለኹ፣ ወይ ናባኻ ኣይመፀካ ተኾነ እምበይ። ብሱሩስ ርእየካ ይፈልጥ እኮ ይብለካ ኣለኹ ኣነ። ዋ። ዋ፣ እንታይ እዩ? ኧረ ኒኦ ይሰርሕ ኣለኹ ኢኻ ክትለኻ። ክልተ ሰሙን ሙሉእ እኮ ይብለካ ኣለኹ። ክልተ ሰሙን እዚ ዝበሃል ቪድዮ ዝበሃል የሰርሓኻይ። ዋይ። ብሱሩስ ኣብዚ ክልተ ሰሙን ይብለካ ኣለኹ። ሰለስተ ወይ ኣርባዕተ ቪድዮ ሰሪሐ እኒኹ። ኣሃ፣ ነገሩ ሓቅኻ ኢኻ። ሞባይል ዝጠፍእ እኮ ሰለስተ ሰሙን ገይራ እኒኣ። እሞ እዚ ናብ ገዛኻ መፀ ክስራሕ ሓራ ኣለኻ። ፌመስ፣ ፌመሱ። ተረጋጋ፣ ተረጋጋ። ክመፅእ፣ ተረጋጋ፣ ፌመሱ። ክመፀካ ገዛኻ ኣለኻ። ሞባይል ልግዘእልይ። እወ ዶ? መን ይብልካ ወዲ ከምዚ የለ። ከቢድ፣ ኣሃ። ካብ መጀመርያ ከምቲ ትብሎ እኮ ምሕሸ ነይሩ። ኣይመስለካን ወድኖ? ብመጀመርትኡ ከምቲ ትብል ትወጋ ምሕጸርካዮ ነይርካ። ገዛኻ መፅየ ደይ ክሰርሕ ተመችኒ የፀለናየን። ኣይመስለኩምን ደቅኖ? እስቲ እንዳቐፀልና። 1 ሚልዮን መስዋእቲ ጌርካ፣ 2 ሚልዮን በቲንካ ኲናት ይኣክል። ከመይ ኢሉ ኲናት ክኣክል? ኣይ፣ እሞ ታይ ኢሉ ማሊሲ፣ ከመይ ኢሉ እዩ ዝኣክል ዝብልዎ ዘለዉ ኣቦይሲ? ሐዚ ንሕና ንብለና ጸገምና ኩሉ ተፈቲሑ፣ ተመዛበልትና ናብ ቦታኦም ተመሊሶም፣ መሬትና ተመሊሱ ኢልና ኣይኮናን እኮ ኹናት ይኣክል ንብለና ኣቦይ። ብኹናትሲ ብተደጋጋሚ ክንደይ ግዜ ሞኪርናዮ ኢና። ብኹናት ብሓይሊ ግን ጸገምና ክፍታሕ ኣይከኣለን። ስለዚ እስቲ ብሰላማዊ መንገዲ ይሞከር፣ ብዲፕሎማስያዊ መንገዲ ይሞከር እኮ ኢና ንብለና ኣቦይ። ከምኡ እኮ ኢና ንብለና። ከምቲ ዝብልዎ ዘለዉ 1 ሚልዮን ኣሰዊእና። እንደገና ክንድኡ ከይንውስኽ እኮ እዩ ኣቦይ። እንደገና ካሊእ መከራ ከይመፀና እኮ እዩ ኣቦዋይ። ፈቲና እኮ ኣይኮናን። እምበር ኩሉ ኣልጋ ብኣልጋ ኮይኑ ማለት እኮ ኣይኮነን። እዚ ጠፊእዎም ድዩ ኮይኑ? ኣረ ማንም ሰው ይጠፋን። ጠፊእዎም ድዩ ኮይኑ? እስቲ ክንዕርፍ፣ እስቲ እቲ ብሓይሊ ዝግበር ነገር ክንዕርፍ። ካብ ውሽጢ ልመፅእ ይኹን ካብ ደገ ልመፅእ ይኹን ኩናት ንክተርፍ ንግበር እዩ። በቃ ኩናት ንክተርፍስ ንግበር። እቲ ህዝቢ ሰብ ኣብ ብጣዕሚ ከመይ በቃ ምስቲ ህዝቢ ዝኾነ ነገር ኣይተውግዕ እንታይ ድሞ እቲ ህዝቢ እኮ ብጣዕሚ ከምዚ ኢሉ እኮ እዩ እኒኦ እቲ ኣቦዋይ። ስለዚ ብዝተኻእለ መጠን ወረን ኩናትን ወረ ኩናትን እናገደፍና ነገራት ብሰላማዊ መንገዲ ብተፅዕኖ ፀገምና ንክንፈትሕ ንፅዓር እኮ እዩ ኣቦዋይ። ከምኡ እኮ እዩ ዝብሎም። እምበር ሀዚስ ጥዒምና ድዩ? ሀዚ ዓበይቲ ሰባት ወፂና ኣረ ማንም ሰው ይጥዓሞን። ይተርፍ። መንዳኑ እዩ ኢልናስ ክንፍክር ድዩ? የጥዕመና። ኣረ ኣየድልየናን፣ ኣየድልየናን ምስሉ። ዓበይቲ ሰባት። ባይዘወይ ደቅኖ ናይዚ ሓሳብ ናይዚ ኣቦ ብጣዕሚ እዩ ተስማሚዕኒ፣ ብጣዕሚ ማለት እዩ። እና ሓሳብኩም ኣብ ኮመንት እንዳገለጽኩም ደቅኖ ዘለኩም ሓሳብ ንቐጸልና። ደቅነዋ በቃ ተስፋ ቆሪጽኹም፣ ኣነ ንቤተሰበይ ልኾን ሰብ ይኾንኹ፣ ንባዕለይ ልኾን ሰብ ይኾንኹ ኢልኩም ተስፋ ምቑራጽ መንፈስ፣ ኣብ ድብርቲ መንፈስ እኒኣኻትኩም ወደ ደቅኖ። ነገሩ ግን ሰይጣን ልተው ጽቡቕ ደረጃ ክበጽሕ ልኽእል ሰብ ቀዲሙ ኣብ ድብርቲ መንፈስ የእትዮ፣ ቀዲሙ እዩ ተስፋ ልቑርጾ ልብል ጽሑፍ ኣንቢበና። ብጣዕሚ እዩ ደስ ዝብል ደቅኖ። ተስፋ ብለይ ምቑራጽኩም ሓደ መዓልቲ ብጣዕሚ ከኹርዐኩም እዩ። ጽቡቕ ደረጃ ምስ በጻሕኩም ለካ ተስፋ ስለ ለይቆረጽኩ እየ ጽቡቕ ደረጃ በጺሐ ትብሉ ኢኹም። ተስፋ ኣይትቑረጹ፣ ሼር ግበርዎ፣ ሰብ የምህር እዩ ተልኩምዋ ኮፒ ሊንክ ግበሩታ። ብሩኽ መዓልቲ ደቅኒ። ኣብ ህይወትኩም በቃ ቀዳማይ ነገር ኣነ እውን ክብለኩም ዝደሊ ተስፋ ከይትቆርጹ። የፈለገ ይሁን ንዝኣመንኩሉ እስካዕ መጨረሻ ክትኺዱ፣ ንዝኣመንኩምሉ እስካዕ መጨረሻ ኺዱ። ኣነ እውን ክብለኩም ዝኽእል እዚኣ እየ። ብእውነት ተስፋ ኣይትቑረጹ። ንዝኣመንኩሉ መንገዲ እስካዕ ጥግ ድረስ ኪዱ። ክትዕወቱ ኢኹም። ጽባሕ ንግሆ ክሕጉሰኩም እዩ። እዚ እምነት ይሃለኹም ብእውነት። እና ዘለኩም ሓሳብ ኣብ ኮመንት እናቐመጥኩም ደቅኖ እንዳቐጸልና። እስቲ ከምኡ እውን ናብቲ ዝቕጽል መደብ ክወስደኩም። እሱ እውን ንሰሎሞን ይኩኖ ኣምላክ ፕራንክ ገይሮሞ ነይሮም። ያዳ ዩቱብ ፕራንክ ገይርዎ ነይሩ። እስቲ ብዛዕባኡ ገለ ክንብል ኢና። እዚ ቪድዮ መጀመርያ ሓቢርና ንርእዮ። ንእሽተይ ዝተናደደ ይመስል ነይሩና፣ እሱ ነገር ዶ ትነግረኒ? እንታይ ነይሩ ኣጋጢሙ ዝብል? እዚ ፕራንክ ርኢኸዮ ዶ? እዋ። ባይዘ ብጣዕሚ ተናዲዱ ተሪኢኹሞ ዝሓለፈ። ያ፣ ከከም ሰቡ ይፈላለ እዩ። ቀጻሊ ጋሻ ክኸውን ይኽእል እዩ። ሕማቕ ዝዛረብ። ኣይ ግን ናይ ብሓቂ የናድድ ዶ? እኮ ከከም ሰቡ ዝበልኩኻ፣ ሕዚ ንዓይ ምንም እንትን የብሉን። ለናደዶ ነገር ድማ ይህሉ እዩ ብዝብል ክሓልፎ። ያው፣ እንታይ መሲልኪ፣ ቅድሚ 7 ወርሒ ፕራንክ ንክገብሮ ብመሓዝኡ ካልኣዩ ዝበሃል ጎበዝ ደራፊ እኒኦ፣ ንዕኡ ኣዋጊዐዮ። ያው፣ እዚ ኣይድያ ካሊእ ነይሩ። ሰርጸ ብርሃን፣ ድምፃዊ ሰርጸ ብርሃን፣ ድምፃዊ ሰለሙን ይኩኖ ኣምላክ ብምንታይ ይፍለጡ? ሓደ ሓደ ግዜ ከምዚ ናይ ጎደና ኣብ እዞም ወለዲ ለይብሎም፣ ዓቕሚ ለይብሎም ብምሕጋዝ ይፍለጡ እዮም። እዋ። ሰርጸ ብርሃን ሕዚ ኣብ ኮንሰርት ነይሩ፣ ዋላ ለይቲ ቅርሺ ከፊሉ ኣብኡ ዘሎ ምግቢ የብፅሕ ገለ እዩ ናብዞም ተሸገሩ። ሶ እዚ ናብ ህዝቢ ክበፅሕ ስለለዎ ብኡ መገዲ እያ ትመፅእ። ኦኬ፣ እዋ። ፅቡቅ መምሃሪ ክኾን ከምኡ ሓሲበ ነይረ። ኣጋጣሚ ኣዲስ ኣበባ ከይደ ብስራሕ 7 ወርሒ ምስ ፀናሕኩ ነጊርዎ። ኦልረዲ ተሪፉ እዩ እዚ ፕራንክ ኢሉ ስለ ዝሓሰብ። ኦኬ። እሞ ምስ ነገርካዮ እንታይ ኢሉ፣ ያው ምንም ፕራንክ ልርድኦ ሓሪፍ ሰብ እዩ ሰለሞን ይኩኖ ኣምላክ ገለ ይብለኒ። ኦኬ፣ ከምኡ ተኮይኑ ኣይድያ ክቕይር ኢለ ብዓባይ ሰበይቲ ተደዊለ መርዓ እኒኦ። ይጥዕመካ ድዩ? ኣይ መርዓ እኳ እዛ ኢሎ፣ ያው ብቻ መጨረሻ ተስማሚዖም። መዓዝ ንጋነ ሕዚ 3 መዓልቲ ክፀንሕ ይደለና ግን ኣይጥዕመንን ኢሉ። ፅባሕ ኣይጥዕመንን፣ መዓዝ እንድሕር ፅባሕ ኢሉ። ኣፍታ ቆፀሮና ኣግኒናዮ። ካብ እዛ ህፃን ህፃን ኮይና 12 ዓመታ ገለ እቲ ፕራንክ እሱ እዩ። ኦኬ። ሕዚ ቅርሺ ኣብሊፁ ዶ ንዓ ኣንታ ኣሽሙ ይብል ኣይብልን እዩ። ሶ ሲምፕል ፕራንክ እዩ። ፕራንክ ምስ ገርናዮ ኢዳ ወቂዕዋ ምስ ከደ ኣነ እንታይ ኢለ ኣብ መኪና ውሽጢ ኮይነ ይቐርፅ ስለ ዝነበርኩ፣ ኦኬ፣ ዝኾነ ሕማቕ ነገር ንክዛረብ ጌርናዮ ኣለና። ሶ ናትና ጥፍኣት እዩ ኢለ ሓሲበ ብጣዕሚ ደንጊፀ ተጣዒሰ። ኤዲት ገይረ ምስ ረኣኽዎ ግን ማዕረ ኢና። ጥፋትናስ ማዕረ እዩ ምስ ሰለሙን ይኩኖ ኣምላክ። ኦኬ። ፕራንክ ምግባረይ ወይ ክልተ ሰለስተ መዓልቲ ምሳደይ ናተይ ጥፍኣት ክኸውን ከሎ፣ ሜቢ ጥፍኣት ተኮይኑ፣ it's my job፣ ግን ናቱ ጥፍኣት ድማ ከምኡ ገይሩ ምኻዱ። ሶ ማዕረ እዩ። ግን ፅሒፈለ እየ። ኦኬ፣ እንታይ ኢሉካ ግን ድሕሪኡ? ምንም፣ ንዓርከይ ደዊለ፣ ናብኡ ምድዋል ተሰኪፈ። መጀመርያ ኤዲት ቅድሚ ምግባረይ ተሰኪፈ። እንታይ ከም ዘዋግዕ ይፈልጥ ነይረ። ደዊለ ናብዛ ዓርኩ ከመይ እኒኦ ኢለ፣ ያው ብጣዕሚ ተረጋጊኡ፣ በቃ ሕዚ ሓሪፍ እኒኦ፣ በቃ ኖርማል ዳሕና እዩ እኒኦ ገለ ኢሉ። ኦኬ። ሶ ኤዲት ገይረ ፖስት ገይረ፣ ሪያክሽን ትደልዩ ተሃሊኹም ፀሓፉ ኢለ። ደን ሪያክሽኑ ንምሃብ ፍቃደኛ ተኮይኑ ጠይቀዮ። ኤንድ ሕማቕ ፊል ንክገብር ተገይረ ሶሪ ኢለዮ። ኦኬ። ኣይመለሰለይን። ቀፂለ ስራሐይ። በቃ ተረጋጊኡ እዩ ማለት እዩ። ወይ ተረጋጊኡ እዩ። ብቻ ግን እታ ክገብራ ዘለኒ ገይረስ ናብ ስራሐይ ቀፂለ ማለት እዩ። ደው ኣይትብልን መቸም ብሓደ። እወ፣ እወ፣ ኦፍ ኮርስ የጋጥም እዩ። ኣብ ስራሕ እኮ ብዙሕ ነገር እኒኦ። ትማሊ እውን ባይዘወይ ከምቲ ዝበሎ ያዳ ግን ያው ተረጋጊዑ እዩ። ካሊእ ዝወስኾ ሓሳብ ወይ ዘረባ የለን። ከምታ ዝሰማዕኹሞ ትመስል። እሺ ደቁ፣ ነዚ ኢለ ናብቲ ዝቕፅል መደበይ እስቲ ንኺድ። ትጫወት ኣለኹ ኣቦይ፣ ዋይ። ኣይ ኣቦይ፣ ከምኡ ኣይትበለኒ። ተዋሪዱ፣ እዚኣ ትኾና ዳ፣ ዋ፣ እዚኣ ክትገብር ሳክት ጸኒሕና፣ ምንኣሳ ትህሉ እምበር፣ እዚኣ ምንኣሳ ትህሉ። ደሓን ዶ ኣሕዲራትኩም? እመስገን። እንታይ ደኣ ኣብ ደሓን? ናብዘን ጸና ክንኣቱ። ጽቡቕ። እወ። እታ ጓለይ? እወ፣ ሕጸ። በሉ፣ ንበሩ። ንበሩ። ኣይ፣ ኖ፣ ኖ፣ ኖ። ንበሩ። ኣታ ንፍለጥ ኢኹም ተከላኩልኒ። ንፍዮ እኮ ኢኹም ተገላግሉኒ ዘለኹም። ጎልጎል ክንኮነኩምና ውሰድዋ። ዋ እሞ ጽንሑ እባ፣ መዓልቲ ክንቆጽር። ኣርጋዕ ብልዎ እባ። ንዕትወለል ንኺድ ምዞም። ወይ ጉድ! ሓዝዮም ኣታ ዋይ ዋይ ከይደ። ሓዝዮም ከይደ ምዞም ቀለብኩም ምዞም እዩ። በዓለገ፣ ነውራም በዓለገ። ክንድዚ እስካ ክንድዚ ትኾን፣ እስካ ክንድዚ የጽሊእኽዮም ንወለድኺ። ከመይ እዩ ጉዱ? ከመይ እዩ ብላሓቱ? ንእሸና ርግዕ ተብልዮ ነርኪ። ቅዝቅዝ እንደሊ እስካ ክንድዚ ትጽልእ ብወለድኺ። ኸይድኪ ኸይድኪ ብእውነት ንእሸን ቅዝቅዝ በሊ። ኣይመስለኩም እንደቁ ነስቲ እንዳቐጸልና ሓሳብኩም ለ ኣብ ኮመንት እንዳቐመጥኩም። ኣነ ማለት እዩ ብሰንኪ ብብቶም ለይሕፀሳት ታክሲ ምእታይ ንሓድጎ ኢና። ኣረ ተሓፀው ዋ። ኣረ በጃኸ። ማይ እኒኦ። ኣጨኒቖምኪ። ድራንት እኒኦ። ኣረ ሎማዓንቲ ዕልኽ ለበልክኒ ቆልዓ እንታይ ጌርካ ኸስኸስኸስኸስ ቦዲ መን ይግበር ኢለልኪ። ቦዲ መን ኢና ፅሬት ምልክት ገይርዎ። ኩሕሊ መን ኢና ፅሬት ምልክት ገይርዎ። ኦርቻ ቢስቲክ መን ኢና ፅሬት ምልክት ገይርዎ። ኣረ ትኽክል እዩ ባይዘ እዚ። ኣረ በይዛኽን ዋ። ወድስ ወዲ እዩ በቃ ወዲ ነርሰን ኣጓላት እንታይ ኢልና ኢና ንባዕልና ንነግሮ። ባይ ተሓፅባይ ድዩ ኣይተፅርፋና። ኣይተፅርፋና ባይዘወይ ትኽክል እያ። መግለፂ ኣይኮነን ባይዘወይ ጃብስቲክ ኩሕሊ ምናምን ምናምን ወዘተ እዚኦም ምስ ፅሬት ዝተሓሓዙ ኣይኮኑን። ምስ ማይ ዝተሓሓዙ ኣይኮኑን። ኣይመስለኩምን ደቁኖ? ኣስቲ እንዳቐጸልና። ውይ ራቆት እንታይ ሞኒካ ሞኒካ እንታይ እያ ትረአ ዘላ? ቅልት ያለች ዋ ተኬር ነው የሚያደርጋት፣ ተኬር ነው የሚያደርጋት ለኔ። ዋ አንድ ቀን ግን ፎቶ አንስቼ እልክላቸዋለሁ ማለት ሲ በተግባር ሲ ምን አይነት ብትመስል ለኔ። ዋ እንደፊቴ ነው፣ እንደፊቴ አይደለችም። ከፊቴ ትንሽ ጠቆር ትላለች። ግን የብጉር አቤት አቤት አማርኛ። የላትም። ዋ የኔ ልምጽምጽ ያለች ናት። የኔ ልምጽምጽ ያለች ነች። ከቢድ እዩ ባይዘወይ ከቢድ እዩ ነገሩ። ዘይሕጋዊ ደለልቲ ወይ ድማ ኣስኮብላይ እናተባህሉ ዝፍለጡ መናእሰይ ትግራይ ኲናት ክጅምር እዩ ትግራይ፣ ካብ ኲናት ኣብ ትግራይ ትሞቱ መሳርያኹም ሸይጥኹም እናበሉ ንሊብያ ወሲዶም ኣደዳ ሞት ይገብርዎም ኣለዉ። ደቂ ኣንስትዮ ኣሕዋትና ድማ ካብ ገጠር እናምፅኡ ኣናእሽተን ቆልዑ ናብ ሊብያ ብምውሳድ እናተደፈራ ፍርቀን ድማ ኣብ ዝኾነ ችግር ወዲቐን ይንከራተታ ንርኢ ኣለና። ኩሉ ሰብ ድማ ከዚ ትኹረት ገይሩ መንግስቲ ይኹን ሰራዊት፣ ፖሊስ፣ እቲ ህዝቢ ባዕሉ ዘይሕጋዊ ደለልቲ ወይ ድማ ኣስኮብላይ ጥቆማ ብምሃብ ኣብ ትሕቲ ሕጊ ክውዕል እኒኦ። ፀላኢ ብኲናት ክወደአና ስለይከኣለ ኸዚ ድማ ኣብ ባዕልና ስራሕ የለን፣ መንእሰይ ኣማሪሩ ናብ ስደት ንክወፅእ ወይ ድማ ኲናት ክጅመር እዩ ብዝብል ኣጀንዳ ፈጢርካ እቲ መንእሰይ ተደናጊፁ ናብ ሊብያ ከይዱ ኣደዳ ሞት ንክኸውን ዝስራሕ ኣሎ ስራሕቲ እዩ። ካብዚ ድማ ክንጥንቀቕ ይግበአና። እቲ ህዝብና ኩሉ ፀጊምዎ እዩ ዘሎ። ፀገም ኣብ ግለሰብ ይኾነይ እና እዛ ግዜ እዚኣ እውን ክትሓልፍ እያ። እታ ግዜ እዚኣ ክትሓልፍ እያ እና ንፃወሮ እዩ ዝብል ዘሎ። ብትኽክል ጎበዝ፣ ብጣዕሚ ደስ ዝብል ሓሳብ እዩ ባይዘወይ ኣብዚ ኣቕሪቡ። እቲ ሽግር ምሕላፍ ኣይቐርን፣ እቲ ፀገም ምሕላፍ ኣይቐርን። ንስካዕ ሸዓ ድማ ንእሽተን ጥንክር ኢልካ ፅምም ማል እያ። ኣደዳ ፀላእ ምዃን ዘይምዃን ብጣዕሚ ደስ ዝብል ሓሳብ እዩ። ኣደዳ ፀላእ ዘይምዃን ተመራፂ እዩ። ኣይመስለኩምን ደቅኖ? ኣና ንቐፀልና ደቅኖ፣ ዘለኩም ሓሳብ እውን ኣብ ኮመንት እናቐመጥኩም። ብመልክዕ ዝወዳደረኒ የለይ። በስመ ኣብ። ሰላም ዶ? ኧረ በጃኺ። ሰላም። እስኽሲ ካብ ካልኦት ኣጓላት ብምንታይ ይፍለይ ኢልኪ ትሓስቢ? ካብ ካልኦት ኣጓላት ቀዳማይ ነገር ብመልክዕ ዝወዳደረኒ የለይ። እሺ። ካልኣይ ነገር ህማየ ተደላይት ጓል እያ ኢለ ኣይሓስብን። ዋ ዋ ገደደ ዋ ወዶ መን ይብል ኸዲ። ዋ ዋ ዋ፣ ኣርግዕ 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 ኣብልዮ ጓልኖ። ንእሸን ኣርግዕ ኣብልዮ። ኣይኸድክን? ንእሸንስ ቅንስ ቅዝቅዝ በሊ። ኸማየ ትድለ ጓል የላን የበለቲ። ዋይ እኒኺ። ኣረ ንእሸን ኣርግዕ ኣብልዮ ጉንቤተዋ። እንታይ ጉድ እዩ እዚ? እንታይ እዩ እዚ? ብሱሪ ቀሚሽ ተዘይትኽደን ኮ ጭሕሚ እኒኤካ ኮይኑ እምበር ጓል ኢኻ። በዓለገ፣ ነውራም በዓለገ። ተዓዚብናኩም ግን ብርግጽ ያው ጭሕሚ እኒኤካ ኮይኑ እምበር ጓል ኢኻ ትመስል ብሱር ቀሚሽ ተዘይትገብርለ። ኣይመስለኩምን ደቅኖ? ምሳኻ ዝተዋሰበስ ጀኘበ። መኛኛዋ ዓዲ ንስኻ እምበይ፣ ኣይትውቃዕ ኣይትድከኝ፣ ኣብ ቅድሜኻ ዘይፍከኝ፣ ኣይትመዓድ ኣይትምከኝ። ዓንኪ ዘብኛው ንኽንዶ ዓንኪ ጀኮኘ፣ ዓንኪ ዘብኛው ንኽንዶ ዓንኪ ጀኮኘ። እንኳዕ ወሰድካያ ንቕሳነት ሽኮኘ፣ እንኳዕ ወሰድካያ ንቕሳነት ሽኮኝ። ዕንንታ ስዕን እንኳዕ ወሰድካያ። ተዓዲምካ ወሲድካያ ጓል ተሰማ መሓኒ፣ ጓል ዝጉን መዓዲ፣ ጓል ዝጉዓን ክብኒ፣ ኣንበሰት ዝውነድ ወሰን ባሕኒ፣ ስኙኽሶ ዝውነድ ለምለም ሳዕኒ፣ ሰው እኳ ዘይፈንሕ ዘይፈጣኒ፣ ወዲ ዞም ብሉኻት መገንገንቲ ደምኒ፣ ወዲ ዞም ቅዱሳት ጥዑማት ብባህኒ፣ ጅግና በዓል ስነ ብኣካል ብግብኒ፣ በዓል ጥበብ በዓል ኢደብኒ፣ ምሳኻ ዝተዋሰበስ ጀኘበ ደኣ ክብኒ፣ ጀኘበ ደኣ ክብኒ፣ ሸ፣ ሸ፣ ሸ። ይመችኻ። እስቲ ደቅኖ ናይዚኣ መቐጸልታ እኒኣ ሓቢርና ንረእያ። ሰይ። ቅርታ ኣይትሓዙለይ። ርሑስ ጋማ ይግበረልካ ብድጋሚ ገሬ። እስቲ እንዳቐጸልና ደቅኖ ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ ኢኹም። ሂትለር ትፈልጣ ዶ? ዓፈና። ኣታ ሂትለር ዝና ዓለምና ጨካን ኣረመን እየ። እዋ፣ ዝምሳና ዝተባህረ። ኣይ፣ ኣሻጎጅ ባይ። ዝምሳና ዝተባህረ፣ ኣረ ጃኻ ካልኤልካይ። እሱማ፣ ጥኑሳት ጥሒኑ እዩ ሳሙና ዝቕይረኒ። መንፈስ ቅዱስ። 140 ዓመት እሞ ወዝቦዝ ኮይኑ ብሃምላ ግበረ። ሓደ ብ17 ዓመተ ምህረት ይነበረ። ካብኡ ጆ ባይደን ደዊሉ። ጆ ባይደን እንታይ ገዲሙ ምስ ሽዑማ ጥኑስ ይነበረ ጆ ባይደን። ከማ ፈሪሑ ከይጥሕኖማ ደዊሉ። ድሓር ኣረ ንሸነር ቤት ፍርዲ ጋዕ ብልዎ ደቁና። ደዊሉ። ድሓር ኣብ ምጢ ነይሩ እሞ፣ ሁሉ ከማን ከማን ኢልኒ። እሕዳለ ይነበረ ላጥቆም እዚአ። ድሓር ኣነ እዚኣ ሰሚዐ ናብ ሓጎይ በቕሊ ሰሪረ። ኣሜሪካ፣ ካብ ኣሜሪካ ኣውስትራልያ፣ ኣውስትራልያ ገደ ብጀርመን ገርማ ተመሊሰ ኣሜሪካ ኣትዩ። ከዛ ብዕድኒ ኮይ ቦታ። ድሓር ማ ርእዮ፣ ኣማዕዲ ኣብዛ ቤተ ዋይት ሃውስ ነይሩ። እዛ ኣደገኛ ኣጥር ነጢረ፣ ከምዚኣ ገይረ ሒዘ። ከማን ኢለዮ። ስቶፕ ዋር ኢለዮ። ከምዚኣ ገይረ መንቃጭ ኢለ፣ ኢለዮ። ስቶፕ ዋር። ከምዚኣ፣ ኢሉማ። ሄሎ፣ ኢሉ። መድሃኔ ዓለም፣ መድሃኔ ዓለም። ንዓ፣ ንዓ ወደኒ፣ ገና እኮ እዩ፣ እዚ ታሪክ እኮ የተወደ። እንታይ ትውደ፣ ትውደ፣ ንዓ እኮ የለካ። ታይ ክውዳእ ናይ የትውደኒ ተኾይንካ እምበር ትኽክል እዩ። በዚ ተቐጺሉ ክስተረካ እዩ። ንዘትርፈልካ ላይ ይመስለንን። ኣይመስለኩምን ደቅኖ? እስቲ ዘለኩም ሓሳብ እውን ኣብ ኮመንት እንዳቐመጥኩምና እንዳቐጸልና ደቅኖ። ፍርድ ቤት ይላል። እሺ። ኸሳሲ። ኣቤት ክቡር ፍርድ ቤት። ተኸሳሲ። ኣቤት ክቡር ፍርድ ቤት። እሺ፣ ተኸሳሲ እንታይ ዓይነት ገበን ኢኻ ፈጺምካ? ጓለይ ሕጊ ብዘይፈልጦ መንገዲ ኣጥኒስለይ። እንታይ ክትገብር ንስኻ ወለዲ ከይፍቀድካ ኣጥኒስካያ? ኧረ ክቡር ፍርድ ቤት ኣነ የጥነስክዋን። ኧረ ክቡር ፍርድ ቤት ኣነ ቆልዓ ከጥንስ ኣይኽእልን። ኣነ ዕድመ ኣይኣኸልኩን እየ። ሓንቲ ዳቦ በሊዐ ዘይውድእ ቆልዓስ ከመይ ገይረ ከጥንስ ክቡር ፍርድ ቤት? ዎው ግደፎ ንሱስ ኣሽንካይ ሰበይትስ ኣድጊ ተጥንስ። ሕጂ ክትምርመር ኢኻ እቲ ዶክተር መጺኡ እኒሀ ንዓና ሓክምና። በቃ ሳጅን ፍትሓዮ። A few moments later. ያው እዚ ቆልዓ እዚ ተመርሚሩ ውጽኢት ከም ዘርእየና ዘሎ እቲ ጥንሲ እዚ ናተይ ኣይኮነን። ዋ፣ ኣረ ክቡር ፍርድ ቤት ዓይነ ዳራኹ ጉቦ። ዋ። ስኽስከል ኣነ ደይ ዝፈልጥ ንስኻ። መሰኻኽር እኮ እኒሄው። እቲ ውጽኢት እውን ከም ዘርእየና ዘሎ እኮ ናተይ ኣይኮነን እኒሄ። ኣረ እዛ ዓዲ እዚኣ ናበይ እያ ትኸድ ዘላ? በዚ ዝተዛረብካዮ ዘረባ እዚ ኣብ ቤት ማእሰርቲ ንሓደ ወርሒ ክትጸንሕ ተወሲኑካ ኣሎ። ፋይል ተዓጽየሉ ናብ ቤት መዝገብ ይመለስ። ፋይል ተዓጽየላ። ባይዘወይ ሪኢኻ ዲኻ? ተጎዳኢ እሱ፣ ተበዳሊ እሱ። ከቢድ እዩ ብጣዕሚ። ከሳሲ እሱ፣ ተበዳሊ እሱ፣ ኩሎም ባዕሉ ገይሮሞ። እቲ ግዜ እዚ እዩ እኒኤ ደቅኖ፣ ኣምዚና እኒኤና ኣብ ትግራይ። ብቻ፣ ብቻ፣ ብቻ ግዜ ይመልስ ክንብል ንፈቱ። ደቅኖ ንቐጽል እስቲ። ቤተሰብዋይ ገሬ እሙን ተመርዕዩ ሰሚዕና፣ እንኳዕ ሓጎሶ፣ መርዓ ኣብርሃም ሳራ ይግበረሎም። ሓጎስኪ ድዩ ትገልጺ ኣለኺ? ይባረኽ ኢልና ተይወዳእናሲ፣ እዛ ፎቶ እዚኣ ታወይቲ እያ። እንታይ እዮም ሶሻል ሚድያ ሕውስውስ ኣቢሎም ዝሰዱልና ኣለዉ? እንታይ እየን ሰለስቲኤን ነንበይነን ድየን? እንታይ ክብሉና እዮም ደልዮም? መቸም ተይሓመና ከይንሓድር ትገብሩና ኣለኹም። እስቲ ንገሩና ኣብ ኮሜንት። ባይዘወይ ንኸማ እያ። ሰብ ንምድንጋር ዘይግበር የለን እዚ ማሕበራዊ ሚድያ። ብእውነት ብጣዕሚ ንእሽተን ኣቕዝቅዝ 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 ዘብልዎ ኣይመስለኩምን? ከም ሓሳብ ቆርማድ። በል ቀልጥፍ ቀልጥፍ። ሕዚ ንሜካፕ ገለታት ዝኸውን ንእሽተይ ቅርሺ ምሃበኒ። የብለይን የብለይን። እንታይ ኢኻ እንታ ንስኻ ቆርማድ ንዓኻ ዝወለደት ኣደስ እንታይ እሞ? ወሊዳ እንተገደፈት ሰብ ስረ። ድኻታት ወሊዳ ምናዳ ንስኻ ትበኽሪ ወዳ ድኻ ዝገደደይ ንዓኻ ወሊዳ ወሊዳ እንተገደፈትስ ድኻታት ወሊዳ ምናዳ ንስኻ ብቆርማድ ወዳ ምውፃእ ዘይፈቱ ንዓኻ ወሊዳ። ትፍለያ ትፍለያ ከማዘርካስ ትፍለ ቆርማድ ድኻ ዝወለደት ትፍለ ትፍለያ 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 ትፍለ ከማዘርካስ ትፍለያ ትፍለ ትፍለያ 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 ትፍለ ቆርማድ ድኻ ዝወለደት ትፍለ። ብጣዕሚ እስኻ እባ ትፍለ ወደይ ብስራሕኻ ማርያምን ጀግና እስኻ ኢኻ ትፍለ። እንደውም ኣይመስለኩምን ደቅኖ ብጣዕሚ ጎበዝ ኣንበሳ። ኣታ ግደፍ ግደፍ ኢልካ እንደ ክንደይ ግዜ ነጊርካ እንታይ ኮይንካ ቪድዮ ሪኮርድ ኣለኹ ኣይትርእንን ግደፍ ስነ ስርዓት ግበር ደንቆሮ። ወይ ወይ ካሊእ ይብልኪ ሶሪ። እንዳቐጸልና ደቅኖ። ዓውቸ ኢልካ ልበክሎ ተውን ዓውቸ። እንታይ ኸ ይኾን እዞም ገዛና እኮ እዮም ናይ ታክሲ 10 ቅርሺ ሃቡኒ ኢለዮም ሲ ችድ ውፃእ ኢሎም ካብ ገዛ ኣባርሮምኒ። እግዚሄር የርእኻ ዳ ብራዘር ዝረኣየ ዓይኑ ይብራህ ዝረኸቦ 1 ሚልዮን ቅርሺ ንሽልም ኢና ኢሎም። ዋይ። ኣታ ሓወይ ፎቶ ከይመርፁ ድዮም እንታይ እየ ዝመስል ወደ? እንታይ ማ ትገብር ኸ ይድውለሎም። እንታይ ኢለ ዋይ ዋይ ክድውለሎም ድማ እኒኦኹ እየ ድማ ኩሎም ዋላ ፍርቂ ሃቡኒ እቲ 500 ሸ 10 ቅርሺ ሃቡስ 1 ሚልዮን ክሽልሞ። ሄሎ። ሄሎ፣ ኣቤት። ኣቦይ ዓውቻ እያ። እኒኦኹ እየ። ኣይትሃሊ ብኡ ጌርካ ጥፋእ ኣውነ። ብስሩኸ ጓል እባ ወዲ ድየ? ከቢድ እዩ። እስካዕ ክንዲ ዝቕፅላ የብልካን ዓውቸ። እንታይ ኢኻ በዲልካ? ብዕድመ ተዓበይካ ምስ ተመርዓኻ ትገብሮም ነገራት ተራእዩኒ እኳ። እስቲ እዚ ቪድዮ ሓቢርና ንረዮ። እሺ፣ እስኹም ሰብ ሓዳር ኢኹም እሞ፣ ንሃንዲ ዓመት ና ተመክሮ ሓዳር እኒአኩም፣ ብሓባርካ እንዲ ዓመት ጸኒሕኩም ዝተከፍልና? ላብ ከባቢ 7 ወርሒ ጸኒሕና ኢና ብሓደ። 7 ወርሒ ብሓደ? እወ። ዋ! እወ። ኣብዚ ከዚ ሰዓት 7 ወርሒ ዝጸንሕ ሰብ እኒኦ? ብጣዕሚ እዩ ዝገርም። ሰንበት ተመርዖም ሰኑ ዝፋትሕሉ ግዜ እኮ እዩ። እወ እሞ። ዋ፣ ጽቡቕ፣ ጽቡቕ እሞ። ሓዳርሲ ዕረፍቲ እዩ ዝበሃል እሞ፣ ሃመይ ትርእይዎ? ሓዳር ተገይርካ ዶ ዕረፍቲ እኒኦ? ዕግርግር። ዕግርግር እዩ። ብዙ ቆልዓ ውፂፅ ላለ የፅመካ፣ ብዙ ከብድኻ ውፂፅ ላለ የፅመካ። በቃ፣ ሃማ እያ፣ ሓዳር ሃማ እያ። ዋ፣ ጽቡቕ እሺ። ትከኣሉ ዶኸ? ንከኣል ኢና። ንከኣል ኢና። ትኸተላ ተደኺምዋ ይሽከማ፣ ትመጽእ ተላ ለሳ ትሽከመኒ። በቃ፣ ሃማ እያ ኑሮ። ትሸኻኸሙ ኢኹም? እወ፣ ንከኣል ኢና። እዚ ማለት፣ እወ። ተተባኢስና ዋላ፣ ተተባኢስና፣ እሳ ላወለዳይ ትኸዲ፣ ኣነ ላወለደይ ይኸዲ። ኣይንኸድን። ኣብዚኣ ንበኣስ፣ እወ። ዝተሰዓረ ሸሓነ ይሓጽብ። ኣቑሑ ጽቡቕ፣ ጽቡቕ፣ ፍትሓዊ እዩ፣ ፍትሓዊ። ዕድመ ግን እሳ እያ ድፍእ ተብል ትመስል እሞ፣ ሃመይ ኣብ ሓዳርኩም እዚ ኢፌክት ኣይፈጥረልኩም እዩ? ዕድመ ወሳኒ እሳ ጽውያ ገጻ ኣሲራ፣ ወንደይ ገጻ ኣሲራ። ትገብር? 50 ገይረ። 50፣ 50? 50። 50 ገይረ። እወ፣ እሱ እኳ ንእሱ እዩ። እንደ ገይርካ እስካካ? ኣነ ከባቢ 20 እየ እኒኦኹ። 20 ገይርካ? 20 እየ ገይረ እኒኦኹ። ዋዕ፣ ምስ እነን ቤትካ ኢኻ እኒኻ እሞ። እሞ እዚ ጸገም ክፈጥሮ ይኽእል እዩ ኣብ ሓዳር? ጸገም እኒኦ ወይ ንእሽተን ጸገም የጋጥም እዩ። ንእሽተን ብሓሳብ ትፈላለ ተለናማ። እወ። እሱ ኢላ እያ ትራገም። ማርያምን ተመቻ ኣዲስ ኢላ እያ ትራገም። ድሮስ እንታይ ክትገብር ተጸቢኻ እያ ብሮ? ኣረጊት ሰበይቲ ኢኻ ደኣ ካብዚ ካብኣ እንታይ ተጸቢኻ? መቸም ንመፈነ መቸም የምጽኻየን። ኣይመስለካን ደቅኖ? ኣይመስለኩምን ደቅኖ? እስቲ እንዳቐጸልና። ሰላማት ኣሕዋት፣ ከመይ እኒኦኹም? እስኪ ናይዛ ሓፍትና ቪድዮ ርኢናያ ንመለስ እሞ ሓሪፍ ሓሪፍ ኮሜንታት ክህልወልኩም እየ ደቂ ዓበይቲ። ምሳይ ጽንሑ። ከቢድ እዩ፣ ከቢድ እዩ ነገሩ። ቱታ፣ ቱታ፣ ቱታ። ገብርየ ጎመራ ተኸዳነ በራ፣ ንዓናይ ናብ ባሕሪ፣ እንታይ ክንባሪ፣ ጥይት ክንኣሪ፣ እንተ ሞትናኸ ኣብኡ ንቐሪ፣ መን ይቐብረና፣ ሓላፍ መገዲ፣ እንታይ ዝደለየ፣ ጽድቂ ዝደለየ፣ ዕረ እየ፣ ኣይምወጽን፣ ኩሕ እየ፣ ኣይፍለጽን፣ ቃላ እየ፣ ኣይስምብርን፣ ድምብልውል እምኒ ዘይኳነ፣ ፍሪታ ጻዕዳ ዘይትዳነ፣ ያው እዛ ቪድዮ እዛ ዝረኣኹማ ትመስል፣ ካብኡ ከዓ ሰለስተ ግዜ ኮፒ ሊንክ እና ሪፖስት ብምግባር ጀምሩ ደቅነይ። እንታይ ኢለኩም እየ? ተረጋግእ እዛ ሓፍተይ፣ ከይፈተኻ ክሽነ ዘቕኒ ተግባር ክትገብር ኣለኻ። ሰብኣየይ ገለ ተይሉ ክጽውዓኪ እየ። መጽሓፍ ተዕርፍዮ። መን ኢኻ ኒግረይ? ንዓራስ ድራስ። ዘረያ፣ ማንም ከይናገረኒ። ዝርያ። ኩሉ ዝበልክዮ ሓቂ እዩ። እንታይ ከም ኣማራፂ እኒአና? ዘሎ መንገዲ የብለይን። ተታሒዘ። ትኸምፅዮ ሰበይተይ ትሕፀበልኪ። ኣብኣ ከለኹም ከዓ ደቂ ከቢድ እዩ። ከቢድ እዩ ነገሩ። ንኮመንት ዝፅሕፉ ሰባት ግን ባይዘወይ ምችኹም ንሁሌም ላይክ። እሺ ቤተሰብ፣ ናብቲ ናይ መወዳእታ መደበይ ክወስደኩም። ንሱ ግን ናይ ምግቢ ሃይለ ኣብ ማሕበራዊ ሚድያ ኣዘራረቢ ዛዕባ ኮይኑ ኣሎ። እስቲ እዚ ቪድዮ ሓቢርና ንረአዮ። ክደግማ እየ፣ ጀነራል ኮነሬል ኣይኮነን ዲፋይን ዝገብረና። ተጋደልቲ ኢና ትማሊ እውን፣ ሎሚ እውን ተጋደልቲ ኢና፣ ፅባሕ እውን ተጋደልቲ ኢና፣ ክንቅፅል ኢና ምስ ህዝቢ ትግራይ። ሶ ንሕና እውን ከም ተጋደልቲ ኣብ ጎድኒ እዚ ህዝቢ እዚ ምዃንና ዘይምግባርና እዩ ዝሕፍር እምበር፣ ምግባርና ደኣ እንታይ ጣጣ ደለና እዩ? ኣብዛ መሬት እዚኣ ተወሊድና ዓቢና፣ መን ድዩ ጀነራል ኮነሬል መን ድዩ? ሓደ ሓደ ግዜ ሲ ባህላዊ ጀነራል ክብሉ ከለዉ ኣነ ይሕጎስ እየ። ሶ ኤቭሪባዲ ትግራዋይ ጀነራል እዩ ማለት እዩ። ናይ ህዝቢ ትግራይ ናይ ጀነራልነት ቫልዩ። ያ፣ ንሕና እኮ ጀነራል ዝኾንና ሓቂ ዘይዛረበኩም፣ ኣብ ወርዒ ኣብ ደጀና ዝተምሃርናዮ ሚሊተሪ ሳይንስ ሒዝና ኢና ንህዝቢ ትግራይ ኣብ ጎኒ ደው ኢልና። ኣነ ኣዲስ ኣበባ ከይደ ዝወሰድኩ ሓንቲ ነገር የለን። በቃ ግልፂ እየ ዝዛረብ ዘሎ። ናይ ህዝቢ ትግራይ ናይ ምውጋዕ ብቕዓት ሳይንስ ኣብ ነፍሲ ወከፍ ትግራዋይ ኣሎ ማለት እዩ። ሶ ባህላዊ ጀነራል እንተኢሉ ተመሊሱ ናይ ባዕሉ ቫልዩ እዩ ዝቐትል። የስ፣ ባህላዊ ጀነራል ናይ ህዝቢ ትግራይ ይግደፈቱ ናይ ማእኸል ጀነራል ኣብ ዘይኮነ። ሶ ንሕና እውን ኣብ ጎድኒ ህዝቢ ትግራይ ደው ምባልና ምስ መዓት ፀገምና ንኾርዕ፣ ክንምልኦ ኸዓ ኢና። ህዝቢ ትግራይ ብዝደልዮ መንገዲ ህዝቢ ትግራይ ዘተሓባብር መንግስቲ እና ነቲ መንግስቲ ዝመርሕ ፓርቲ ብዘቐምጦ ኣቕጣጫ ህዝቢ ትግራይ እንዲ ማእኸልና። ሶ ናይ ህዝቢ ትግራይ ድሌት ኮይና ሳዕ መወዳእታ ኣለና። ኣብዚ የማን ፀጋም ዝብል እንተሃልዩ፣ ኣም ሶሪ፣ ምንም ምግባር ኣይከኣልን። ንመኻኸር። ኣነ እዞም ሕጂ ወፂኦም ዘለዉ ኣሕዋትና ተተመለሱ ፅቡቕ ክምለሱ ኣለዎም። ንፅዕር እውን ኣለና። ክሳብ ሕዚ ናብ ውግእ ዘይኣተና እውነይ ክትፈልጥዎ ብግልፂ እኮ ብቐዳማይ ብራያን ብወጅራትን በዚ ብኣራጉረን መፂኦም ምሸት ተኣኪብና ፍስሃ ወዲ ወረደ እውን ነይሩ ይመስለን ሻው ግን በዚ ካልቲ ወታደራዊ ኮማንድ ተኣኪቡ ናሃቱ እውን ዳይሬክሽን እዩ። በፍጹም እታ ውግእ ከይትጅመር ከጅምሩና እዮም ደልዮም። በፍጹም እዚኣ ጠጠው ነብላ ኢልና ሽማግለ ልኢኽና ከይትዋግኡ ኣሃዱታት ኢልና እቶም ብቐረባ ዝመርሑ ነበሩ ንመዲድ እውን ስርየስ ዝኾነ መምርሒ ሂቦም ካብኡ ተረዳዲእና ተመሊሶም ከይዶም። ክንወዓም እንተንደል ደኣ 30 40 በብኸባቢኡ ዝመፁ ንምውቃዕ ከመይ ገይሩ ይጠፍአካ? ሶ ንሕና እውን ክንዲ ዝተኻእለ መጠን ካብ ውግእ ወፃእ ክትፍታሕ ኢና ንፅዕር ዘለና። ብዋናነት ግን ህዝቢ ትግራይ ይፅዓር ይመለሱ። ምክንያቱ ብዙሕ እንተኣሽሙ እዩ ዘለዎም። ገሊኦም ኮነ ኢሎም ብደንቢ ተዓሲቦም ክዛምዛእ ዝኸዱ ኣለዉ። ዝበዝሑ ደንገርገር ኢሎም እዮም ብምድንጋር ዝኸዱ እዮም ዝበዝሑ። ገለ ገሊኦም ከዓ ኢኮኖሚክ ፀገም ሃልይዎም ኣፍቲን ኣፍቲን ምርጋፅ እውን ኣሎ። ሶ እቶም ኮንሸስ ዝኸዱ ውልቀ ሰባት ናይ ባዕሎም ጉዳይ፣ እቲ ዝበዝሕ ግን ብርግፀኛነት ክመፅእ ዝኽእል እዩ። ሶ ንፅዓር ንፅዓር ይመለሱ። ተመሊሶም ከመይ ማነጅ ንግበሮም ናይ ባዕሉ ፕላን ኣለዎ። ብኡ ማነጅ ይግበሩ፣ ኣካል ህዝቢ ትግራይ እዮም። ስለዚ ኣብኦም ዝተፈለየ ፅላኣት ከምዚ ግዛዕ ምዛዕ ኣይኮነን። ዝኸኣልናዮ ኩላህና ንፅዓር በዚ ኣጋጣሚ እዚ ክብል። እሺ ደቂ ኖ፣ እቲ ቪድዮ ከምቲ ዝረኣኹሞ ይመስል። ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ ኢኹም። እዚ ኢለ ቤተሰብ ናይ ሎማዓንቲ መደበይ እዚ ይመስል ነይሩ። ብኻልእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ ዝተመችኩም ሳብስክራይብ ምግባር ኣይትረስዑ ደቂ ኖ፣ ይመችኹም። ሸር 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 ኣሰይ ሸር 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 ላይክ።